ሎሚ ኣብ መደብ ከብሒ ታሪኽ በቲ ሃብታም ትሕዝትኡ ምስ ሰሓቢ ዛንትኡ ንኣስታት 30 ዓመታት ናብቲ ቅያ ዝተፈጸመሉ ቦታ ጅግንነት ክወስደና እዩ። ሃየ በሉ ንስምዓዮ ነቲ ፍጻሜ። ከብሒ ታሪኽ። ሰላም ክቡራትን ክቡራንን ተኸታተልቲ መደብ ከብሒ ታሪኽ። ንኸቢድ ኲናት ባረንቱ ናይ 1985 ዝድህስስ ተኸታታሊ ትሕዝቶ ንዝሓለፈ ኣዋርሕ ከም ዘቕረብናልኩም ዝዝከር እዩ። ተጋደልቲ ተወዲቡ ካብ ዝተኻየደ ናይ ምስናድ ኣኼባ ምርኩስ ብምግባር ዘቕረብናልኩም ትሕዝቶታት ዳርጋ ካብ ኩላተን ኣብቲ ውግእ ዝተሳተፋ ኣሃዱታት ዝወከሉ ገዳይም ተጋደልቲ በብኹርንዖም ካብ ዘጓንፎም ዝነበረ ብድሆን ጸገምን ንምስጋሩ ዘካየድዎ መኸተ ከምኡውን ዝፈጸምዎ ቅያታትን ዝረአ ዝነበረ ፍሉይ ፍጻሜታትን ሓደ ድሕሪ ሓደ ዛንታታት ቅያታቶም ካብ ባሕሪ ብጭልፋ ዝዓይነቱ ምቕራብና ዝዝከር እዩ። ሎሚ ድማ ሓንቲ ኣብቲ ውግእ ብፍላይ ኣብ ምዝላቕ ካብ ባረንቱ ምስ ኣሃዱኣ ካብ ዝተሳተፈት ተጋዳሊት ብሸነኽ ኣሃዱኣ ንዝነበረ ኩነታትን ካብኡ ናብኡ እውን ምስ ተፈጥሮ ዘካየድዎ ቅልስን ሓደ ብሓደ ከተዘንትወልና ብቴሌፎን ተወኪስናያ ካብ ዝሃበትና መልሲ ከነቕርበልኩም ኢና። ንምክትታልኩም ብኽብሪ ዝዕድም ኣዳላውን ኣቕራብን ናይዚ መደብ ኤፍረም ግደ። ሰናይ ምክትታል። ካብ ምብራቕ ናብ ምዕራብ ከም ፈረስ ትጋለብ፣ ኣብ ደስ ዝበለካ መሪጽካ ትዓልብ። ጉዳመኛ እምበላይ ሰራሕ ታሪክ እያ ኾይ፣ በሽበሸት ኢኻሎ ስርዓት ኢትዮጵያ። ንገዘፍቲ ጽዋራት ብንቕሓት ገጢምካ፣ ታሪክ ግሎባል ጌድ ኣብ መዝገብ ኣስፊርካ። ጉዳመኛ እምበላይ ሰራሕ ታሪክ እያ ኾይ፣ በሽበሸት ኢኻሎ ስርዓት ኢትዮጵያ። እዛ ንሎሚ ቃል ተዘክሮኣ ክትበና ተወኪስናያ ዘለና ተጋዳሊት ኣኽበረት ኣብርሃ እያ ትበሃል። ንሳ ኣብ ኲናት ባረንቱ ብፍላይ ድማ ኣብ እዋን ምዝላቕ ካብ ባረንቱ ብሸነኽ ኣሃዱኣ ንዝነበረ ምስ ዝስዕብ ኣብሪሃትልና ኣላ። 82 ተሰሊፈ፣ ኣብ ብርጌድ 51 ተመዲበ፣ ደሓር ክፍለ ሰራዊት 52 ኣብ ተዋጋኢ ሰራዊት ይነብር ነይረ። ኣብ 85 ኣተኪርና ክንዛረብ፣ 85 ዓመተ ምህረት መጥቃዕቲ ናይ ባረንቱ ምስ ተሓረረት፣ ንሕና ድሕሪ ወርሕን ክልተ ቅነን ኢና መጺና። ኣቐዲማ ካብ ክፍለ ሰራዊትና 45 እያ ሓሊፋ ጸኒሓትና። 45 ንፍሉይ ፍጻመ ዘጋጠማ ኣየር ወለድ ኣብዚ ናይ ማይላም ብምሉእ እቲ ኣየር ወለድ ደምሲሳቶ ተዓዊታ ጸኒሓትና። ንሕና ንሓደ ሰሙን ንኸውን ኣብ ኣሸሺ ዝበሃል ቦታ ኣብኡ የዕሪፍና ምስ መጻና፣ ካብኡ ተዋዳዲብና ከኣኒ፣ ዕለት 22 ወርሒ 8 መጥቃዕቲ ባረንቱ ጀሚርና። ኣብዚ ናይ እግሪ ኣውላ ንምብራቕ ዝጥምት ኣብኡ ኢና ተሓቢእና ውዒልና። ዋላ ሰብ ጥሪት ገለ ዘለዉ ብምሉኦም ምሳና ከም ዝውዕሉ ተገይሩ። እቲ ሩባ ኣጋ ምሸት ምስ ኮነ እቲ ክነጥቅዕ ምዃንና ተገሊጽና። ምሉእ ለይቲ ከይዲ ሓዲርና። ከረምቲ እዩ፣ ማይ ኣሎ፣ ዓበይቲ ሩባታት ነይሩ። እቶም ዝመርሑና ዝነበሩ ብኣጻድፍ እዮም ዝወስዱና ነይሮም። ወጋሕታ ምስ ኮነ እቲ ኲናት ጀሚርናዮ። ሽቶና መጀመርያ ክገልጸልና ከሎ ገብረተካን እምበቲቶን እዮም ኣዘዝቲ ወጠረን ነይሮም ገሊጾምልና። ካብዚ ከባቢ ዘለናዮ ተበጊስና ስጋብ ዓረዛ ዘሎ ጸላኢ ደምሲስና ንዓረዛ ክንወጽእ እዩ ተገሊጽና። ኣጋጣሚ ኮይኑ ንግሆ ጽቡቕ ኢና ቀጺልና። ንግሆ ጅምር ምስ ኣበልና ኣለዉ ዝበሃሉ ሓያላት መራሕቲ ጋንታታት ዘርኣይ ቅርዒዶ እዚ መራሒ ጋንታ እዩ። ካልኣዩ ኸዓ በኳስታ ዝበሃል ነይርና። ንፉዓት እዮም ክልቲኦም ተጠመትቲ፣ ንግሆ ተሰዊኦምና ማለት እዩ። ሳልሳዮም ሓደ ንፉዕ መድፍዓጂ ብሬን ዘለዎ ኣብ ሓንቲ ቦታ እዚኦም ተሰዊኦምና። ቦጠለና ሓደ ቅድሜና ስለ ዝነበረት ከማን ውግኣት ናይ ቦጠለና ሓደ ኣብኡ ጸኒሖምና። ንዕኦም ኣብታ ኢልና እዚ ጽርግያ ናይ ኣቑርደት ንሸነኽ ጸጋም በሊዕና፣ ጽርግያ ናይ ኣቑርደት ተቋጻጺርናዮ። ሓንቲ ቦጥ ማሪኽና፣ ኣብኣ ዝነበረ ኣውቲስታ ሒዝናዮ፣ ጽቡቕ ቀጺልና፣ ማዕረ ጨጓሪት ዝበሃል ቦታ ማዕረ ማዕሪኡ ተኣሳሲርና፣ ካብ ጨጓሪት ሸነኽ ጸጋም ዘሎ ናይ ኣቑርደት ቦታ ኢና በጺሕና። ምርብራብ ኣብ ጨጓሪት እዩ ኮይኑ። ካብ ንግሆ ዝቐጸልናዮ ንምሸት ኬድና፣ ክልተ መዓልቲ ዳርጋ ኣብ ከባቢ ጨጓሪት ዘሎ ንኣሽቱ ታባታት ኣብኡ ክንረባረብ ውዒልና። መበል ሳልሳይ መዓልቲ ጸላኢ ብማይላም በሲዑ መጺኡ ተባሂሉ፣ ንማይላም ገጽና ኢና ክንምለስ። ቅድሚ ናብኡ ምምላስና ግን በዓል ቾክ ትበሃል መራሒት ጋንታ ናይ ኣጋምሸት ዕለት 23 ማይ ስለ ዝሃረመ ጸላኢ ብጎንና ተጠውዩ ኣቲና ማለት እዩ። ምሕረት ቾክ ንፍዕቲ ካብተን ኣለዋ ዝበሃላ ናይ ሰብዓታት ተጋዳሊት ሓያል ተዋጋኢትን ኣዋጋኢትን እያ። ምስ ተሃረመት ዳርጋ እዚ ተራድኣኒ ብተጋደልቲ ተራድኣኒ ዝበሃል ገረብ ነይርና። እዚ ቀንጠብ ድዩ ዋላ ገለ እዩ ዝበሃል። ሽዑ ድወፀ ሽም ግን ተራድኣኒ እዩ። እቲ ገረብ እንድሕር ሒዙካ ኣይሰደካን እዩ። ሕጂ እዚ ገረብ እዚ ሒዝዋ ንባዕላ፣ ጸላኢ ከኣ ተዃሊምና ስለ ዝነበረ ተሃሪማ፣ እሳ ነብሳ ቀቲላ። ካልኦት ክልተ ተጋደልቲ ብሰንኪ እቲ ገረብ ኣብኣ ተታሒዞም፣ ሓደ ዓጁስ ዝብልዎ፣ ሓደ ከኣኒ ወልደማርያም ዝብልዎ መራሕ መስርዕ እዩ እዚ። ክልቲኦም ኣብኣ ተወጊኦም። እቲ ወልደማርያም ምስ ተሃረመ ነጢሩ ናብቲ ገረብ ምስ ኣተወ ምውጻእ እያ ኣቢና፣ ኣማራጺ ኣይነበረን ከኣ። ጸላኢ ተጠዊና ስለ ዝነበረ፣ ናይ ምሸት ተጠዊና ክነውጽኦም ኢና፣ ጥራይ ውጹ ተባሂሉ ኣብዚኣ ወጺና። ልዕሊ እቲ ኲናትሲ፣ እዚ ገረብ ተረዳድኣኒ ዝብልዎ ገረብ ብጣዕሚ እዩ ኣሸጊርና ነይሩ። እቲ ግዜ እቲ እሱ እዩ ዝሕዘካ፣ ብክዳንካ ሕዘካ፣ ተተወግአ ንውጉእ ሕዘልካ። በቃ ብጣዕሚ ሕማቕ ገረብ እዩ እቲ ገረብ። ካብኣ ናይ ኣጋምሸት ኮይኑ ተመሊስና። ዝገበርና ገርና ማቲና ውግኣትና ኣራሪና ማለት እዩ። ስውኣትና ንሒዝና ንማይላም ጸላኢ ስለ ዝበስዐ ንማይላም ንብገስ። ኣብ ከባቢ ማይላም ጸላኢ እቲ ኲናት ዘጋጥመና እቲ ዝበርትዐን ዝሓየለን ናይ ነፈርቲ ኲናት ኣብኡ ኢና ርኢና። ምኽንያቱ እቲ ቀዳማይ ቦጦሎኒ ሓደ ኣብኡ ቅድሜና ጸኒሓ፣ ቦጦሎኒ ሓደን ሳልሰይቲ ጋንታ ናህናን ብነፋሪት ይህረማ። ብፍላይ ሳልሰይቲ ጋንታ ናህና ትህረም። ንሕና እንዳጉየና መጺእና፣ ካብቲ ደስ ካሕካሓኒ ስጋብ ሎሚ ዘይርስዖሲ፣ ኣየር ወለድ ደምሰስወን 45 ማይ እንዳሰተያ ከለዋ፣ ተደፊኤን ከለዋ፣ እተን ኣምሓሩ ብምልአን መይተን ነይረን። እታ ማይ ብምልእታ ብሬቕሬቓ ትብል። ምስ መጻና እንዳጉየና ያላ ያላ በሃል ስለ ዝነበረ፣ ማይ ምስ ረኸብና ተደፊእና ጥራሕ ኢና ኣብቲ ማይ ክንሰቲ ኣቲና። ገብረተካ መራሕ ቦጦሎኒና እዩ። ካብኡ በዛ ክሳድና መመንጢሉ እዩ ውፂእና ካብቲ ማይ። እስከ ረእይዎ እዚ ሬሳ ብሓሰኻን ብገለን ዘይረአ ማይ ክትሰትዩ ኢሉ ተቓይቑና። ሸሮኽ ሕማም ከኣ ንባዕሉ ስለ ዝነበረ ምስቲ ኲናት ዝዋጋእ ጠቒሶሞ ነይሮም እዞም ብጾትና። ነፍሲ ወከፍ ኣሃዱ እቲ ሸሮኽ ኣትይዎ ስለ ዝነበረ ብዛዕባ ሸሮኽ ዘይተዛረበ ኣይነበረን። ሕጂ ምስ መጻና መሊሰን ነፈርቲ መጻ። በቲ እተን ሳልሳይ ጋንታ ኣብኡ ተዛሕዚሓ ኣላ ነፈርቲ መጻ። ገብረተካ ኩልኻ ተጋዳላይ ተጸጋዕ ጥራይ ናብ ኣምሓሩ እተወን ናብዛ ታባ ንእተወን ክንገላገል ተኾይንና ካብዚኤን ንእቶ ኢልና ብምልኡ ንውሽጢ ኣቱ። ውሽጢ ምስ ኣተና ናብታ ጎቦ ምስ ተጸጋዕና ከኣኒ እታ ሳልሰይቲ ሓይሊ ኣብኡ ተጸጊዓ ዝነበረት ኣልሚሙ እቲ ነፋሪት እዛ ነይረን ሚግ 21 እየን ዝበሃላ ኣልሚሙ ንዕአንን ንዓና ንሃርመን። 23 ሓይሊ 23 ሕጂ ብነፋሪት ተጸጊዓ ከላ ንሕና ደድሕሪኣ ኢና ተጸጊዕና ንጽጋዕ ዘለና። ክንረድእ ክንብል ካልኣይ ግዜ ኣብኡ ከለዋ መጻና። ማልቱስ ዝብልዎ ወዲ ረኣያሲ እዛ ርእሱ ተቖሪጻ ከም ስርዓት ንበይና ዳርጋ ንነዊሕ ግዜ ኣንፈጥፊጣ እታ ርእሱ። እምቧእ። ሕጂ መሬት እንዳበለ ከይድ ወዲ ተካ ንእሽተይ ታባ ነይሩ ባዕሉ መድፍዓጂ ሒዙ ብምልእኹም 21 ውጹ ተሓዋወሱ ጥራይ ተተሓዋዊስና እየን ክብላና ዝኽእላ እዘን ነፈርቲ ተባሂሉ በቃ በዓል ቡምባ ትኪ፣ ቡምባ ትኪ ኣላ ብህይወት ስጋብ ሕጂ ካብተን ተቐቢረን ዝጸንሓና ፍርቂ ኣካላት ምስ ተጸጋዕና ናብአን ዋላ ንዐአን ስለ ዝሃረመአን ሕጂ እቲ ብልጫ እንታይ ኮይኑ ንባዕለን ጸዲፈን ተን ኣምሓሩ ተመሊሰን እየን ዝብላ። ንሕና ቀሲልና ውግኣትና ኣራሪና ኣብኡ ኣምሲና ክንዋጋእ ምሉእ ምሸት ተዋዳዲበን ከማን ክመጻና ኣይከኣላን። እተን ነፈርትስ ንኽልቴና እየን ብማዕረ ሃሪመናና። ንሳተን ጸዲፈን ንሕና ንኽንውደብ ከኣ ጠቒምና ማለት እዩ። ከምዚኣ ኢልና ክንከላኸል ነምሲ ምሸት ይኸውን። ምሸት ምስ ኮነ ያላ ክነዝልቕ ኢና ውረዱ ንድሕሪት ተባሂሉ ኣራሪና ስውኣትናን ገለመሌናን ኣጻሪና ምሸት ንወርድ። ኣብቲ ሩባ ምስ ተኣከብና ክርስዖ ዘይደሊ ወዲ መስርዐይ ነይሩ። ምጹ ዝብልዎ ተስፋይ ምጹ እዩ ዝጽዋዕ። ተወጊኡ ይተርፍ ኣብታ ታባ። ሕጂ ንሕና ተስፋይ ምጹ ስኢንናዮ ኢና፣ ዋላ እቲ ብእዋኑ ደሊና ስኢንናዮ። ኣታ ተስፋይ በዚኣ ድፋዕ ሒዙ ነይሩ። በዚኣ ስለ ዝነበረ ኣይነበረን። ወዲ ጨፈና ንባዕሉ ሕጂ ተሰዊኡ እዩ። በዚኣ ምስ ነበረ በቃ ኣይረኣኽዎ ንብል። ደሓር ኣብቲ ምሸት ኮይኑ ዓይኑ ሒዙ ተኣኻኺብና ኩላህና እታ ቦጦለኒ ኣብቲ ሩባ ምስ ኣበልና ሕጂ ኣሽማት ትጽውዕ ተስፋይ። መጹ ጣሃ መራሕ መስርዕናዩ ወጨፈና ጣሃ ኣኽብር ትብል። መጨረሽታ ድንዛዛ ግዲ ሰሚዑ ኮይኑ ድንዛዛ ሳልሰይቲ ሓይሊ እዩ ነይሩ። ድንዛዛ ከኣ ብል በዓታ ጽዋዕ ኣሎ ሰብ ምስ ተባህለ ድንዛዛ ወዲ ጨፈናን እዚ ጣሃን ኮይኖም ደይቦም ናብታ ታባ ሒዞሞ መጺኦም ውግኣትና ሒዝና ኣብዚ ጸግዒ ናይ ባረንቱ ምስ በጻሕና መካይን ናህና መጽየን ውግኣት ዘበሉ ጠርኒፈንኦም ከይደን ንሕና ብኣጋር ንኣሸሺ ንድይብ። ኣብ ኣሸሺ ብምሉኡ ንብረትና ገዲፍናዮ ከይድና ስለ ዝነበርና ኣብቲ ቤት ትምህርቲ ከባቢ ሰዓት 5 እዩ ኮይኑ ከምዚ ክንገብር ውግኣት ዶ ስውኣት ዶ ገለ ዶ ክንብል ኣሸሺ ምጽእ ምስ በልና ደቅሱ ፕሮቲን ሓፊኹም ብልዑ ተስኡ ኩሉ ብሓንሳብ መጺኡ እቲ መልእኽቲ ተሓዋወስ። ባእ ንብረትና ሳናጡና ብፍላይ ናይ ኣዋልድና ናይ ኩላህና ሳናጡ ልዕሊ ኩሉ ደገደስ ከኣ እቲ ናህና እዩ። ኣብኡ ገዲፍናዮ ስለ ዝነበርና ንዕኡ ዘምጽኡ ንብረት ደምጽኡ ሰባት ስደዱ ኢሎምና። ምስኦም ኣነ ናብታ ቤት ትምህርቲ ንድይብ ምስ ደየብና ከኣ ከቃጽልዎ ይጅምሩ ሰብ በቃ ኢሎምና። ንብረት ክቃጸል ይጅምር። ተራና ባረንቱ ጸላኢ ኣትይዋ እዩ። ድሮ ሰዓት 6 ኮይኑ ወጊሑ ተሰሪዕና ናበይ ገጽና ንመጽእ መሲልካ ኣብዚ ሆስፒታል ዘሎ ሕጂ ናይ እንዳ ግንባር ተሰሪሑ ኣሎ ሕጂ እቲ ቦታ ጸግዒ ጸግዒ ጌርና ኣብኡ ምስ በጻሕና በዚ ናይ ኩልኩ መካይን ናይ ጸላኢ ይቆርጻና መጽየን ኣብኣ እቲ ዘጋጠመና ኣስቴር ዝብልዋ ናይ ቦጠለና ሓደ ናህና መካይን መሲልወን ሓያለ እዮም ጎዮም ናብተን መካይን ናይ ኣምሓሩ ኮይነን ኣስቴር ትስቀል በዓል ኣስቴር ተሰቒለን ኸዳ ክትኩሳልና ከኣ ጅምራ። እዚ ንኣሽቱ ብረታት ነዊሕ ተተኮስቲ ስለ ዝነበረ ክትኩሳ ጅምራ ኣብኡ ተን ኣምሓሩ። ካብኡ በቃ ናይ ጸላኢ እየን ጥራይ ጉየ ኩልኻ ተጋዳላይ ውጻእ በዚ ግራብ ተባሂሉ እንዳጎየና ሓያለ ምስ ከድና ኣብርኹ ተጣራነፉ ኢሎምና። ኣብኣ ሕጂ መን ቁረጽና መሲልካ ወዲ ኩማንድስ ኣሎ ሕጂ እዚ ፐርሰናል ናይ ቦጠለኒ እዩ። ኣብቲ ኲናት ክንኣቱ ከለና ባህሊ ናይ ቦጠለንና ብምልኦም ገለ ክፍልታትን ተጠርኒፎም ውግኣትን መግብን ደባጻጽሑ እዮም ተመዲቦም ነይሮም ንሳቶም። እዚኦም ብጥርኑፋቶም ይቑረጹ ካባና። ካባና ተቖሪጾም ኣብ ጸላኢ ኣትዉ። ጸላኢ ሒዞም ብኣካል ንዕኦም ከባቢ 28 ኣባላት እዮም ነይሮም። ነዚኦም ጸላኢ ማሪኽዎም ወዲ ኩማንድስን እዚ ተሸመ ባህታ ዝበሃል ዘለውዎ ከዓ እዚኦም ኣብታ ታባ ራኸቡ ስለ ዝነበሩ ኣንፈት ክፈልጡ ንዕኦም ምስ ረኣዩ እሶም ብኻልእ መገዶም ወፂኦም እቲኦም ተማሪኾም። ድሕሪ ግዜ ኣጻርየ ከም ዝረኸብክዎ ከማን ኣብዚ ዓዲ ሞሞና ዝበሃል ኣሎ ኣብ ባረንቱ ኣብኡ ከም ዝተረሸኑ ገለ ካብቶም ስውኣትና ንክጠቅስሲ በዓል ክርቢት ዝበሃላ ነይረን። ክርቢት ጓል ዛግርያ፣ ለተብርሃን ጓል ማይድማ ትበሃል። ካብቶም ኣባላት ባህሊ በዓል ኣፈጮማ ዝበሃሉ ነይሮም። በዓል ዛ ኣልማዝ ወይ ንኦኦ ዝበሃላ ካብቶም ብደስካሕክሕ ዝተሰውኡ ብጾትና ኣብ ኢድ ጸላኢ ኣትዮምሲ ደሓር ጸላኢ ዝረሸኖም ኣብ ባረንቱ እዮም። ከም ዳሰ ከባቢ ምስ በጻሕና ተኺልና ንታሕቲ ገጽካ እዩ እቲ ጉዕዞ። በየናይ ኣንፈት ኣይንፈልጥን ኢና፣ ብጀካ እቶም ሓለፍትና እዮም ዝመርሕዎ ነይሮም። ኣበይ ንበጽሓልካ? ኣብዚ ሕጂ ገረንፊት ዝበሃል ዘሎ ቦታ ድሕሪ ናይ ካልኣይ መዓልቲ ኡ በጺሕና። መግቢ የለን፣ ማይ የለን። ማይ እኳ ክረምቲ ስለ ዝነበረ ብዙሕ ኣሸጋሪ ነበረን ማይ፣ ናይ መግቢ ጥሜት ግን ነይርና። ኣብኡ ምስ በጻሕና ብጠያይት ወዲቐን ከብቲ ነቲ ሰራዊት ሃየ ይብላዕ ተባሂሉ እቲ ሰራዊት ብጠያይት ዝወደቓ ሰለፍና ሓይሊ ኢሎም ኣምጺኦምልና። ድስቲ የለን መሳርሒ ክገርመካ ድስቲ የለን። መጋርያ ኣውጊድና ኣብ ሓዊ ተጠቢሱ። ሽዱሽተ ተጋደልቲ በቲ ሓደ ሸነኽ፣ ሽዱሽተ ተጋደልቲ ከዓ በቲ ሓደ ሸነኽ። እቶም ሽዱሽተ ክምንጭቱ ከለውስ ነቲኦም ሓደ ሽዱሽተ እዮም ዝሃርብዎም። በቃ ሎምስ ስእሊ እንተዝህሉስ እዚ ከመይ ምተሰነደ ይብል ዓወር ዝብልዎ ኣሎ መራሕ ጋንታ በዚ ከባቢ መንደፈር ኣሎ። ኣይ እዚስ ከመይ ምተሰነደ ይብል ዘይርስዓኒ። ዋላ ነቲ ጉዕዞና ከምኡ እንዳበለ እዩ ዝኸይድ ነይሩ ዓወር። ሕጂ ከምኡ ኢልና ብዝኾነ መምተሪ ዘይምህላዊ እቲ ክህልዎ ዝግባእ ተጋዳላይ ሰንኩ ጥራሕ እምበር ካራ ብዙሕ ተለማዲ ኣይነበረን። ኣብ ውሱን ውሱን እንተደይ ኮይኑ ንሕና ከዓ ቀወምቲ ኢና ነርና። ብዙሕ ካራን ገለንሲ ዝዓጥቕ ኣይነበረናን። ሰንኩን ካልእ ጠያይትን ሒዙ ዝኸይድ እዩ ነይሩ። ከምዚ ኢልና ኣብ ጓሮ ንኣቱ ጋሽ ቁሩብ ጸኒሓትና ታሕታይ ጋሽ ሰጊርና ኣብ ኣውጋሮ ኢና ኣቲና። ኣብ ኣውጋሮ ጽቡቕ ምድላዋት ናይ ብራሕ ናይ ገለ ጸኒሕና ቁሩብ ቀሲምና። ካብ ኣውጋሮ ጉዕዞና ንኣንተረ ገጹ እዩ ከይዱ። ካብ ኣንተረ ካብ ኣውጋሮ ዝተበገስናሉ ንኣንተረ ከይድና ካብኡ ተጠዊና ሸንኮለል እዩ ነይሩ። ኣብዛ ጃርበት ዝብልዎ ቦታ ምስ በጻሕና ናይ ክፍልታት ጀማሂር ናይ ካልኦት ክፍልታት ውድብን ኣብኡ ስለ ዝነበረ መዓት ፍሳሳት ፕሮቲን ገለ ጸኒሕና ካብኡ ዳርጋ እንዳሓፈስና እንዳቆሓምና ኢና ከድና። ገምጋም መሪር ጉዕዞ ጉባኤ ደምዲምካ ፍረ ደም ጀጋኖ። ኣይ ስራሕ ታሪክ ቅያ ኾይ ፈሽፈሸት ኢኻሞ ስርዓት ኢትዮጵያ። ገምጋም መሪር ጉዕዞ ጉባኤ ደምዲምካ ፍረ ደም ጀጋኖ ሓድነትካ ኣትሪርካ ጉዳመኛ እምበላይ ስራሕ ታሪክ ቅያ ኾይ ፈሽፈሸት ኢኻሞ ስርዓት ኢትዮጵያ። እንታይ ከተረፈ ሕጂ መርሽ ንቕድሚት ካብዚ እቶ ገዛኻ እንትስማሕ ልኻ ናብቲ ሰንጥሮ ቀሪብካ ዕዘሮ ኣምበላይ ቀጽል ኣፍርሶ ደንደል። ውግእ ባረንቱ ዝካየደሉ ዝነበረ እዋን ጸሊም ክረምቲ እዩ ዝነበረ። ጭቃን ማይን ሸታሕታሕን መጠኑ ዝሓለፎ ድኻምን ዝተራእየሉ ምንባሩ እያ ኣዘንትያትልና። ብፍላይ ሩባ መረብ ንምስጋር ንዝነበረ ብድሆን ንሓያሎ መዓልታት ብእግሪ ምጉዓዝን ብድሆታት እውን ተናኺፋትልና ኣላ ተጋዳሊት ኣኽበረት። እቲ ዝበርትዐ ዝኸፍአ ጉዕዞ ጸልማት ማይ ይሃርም ብዘይ ምቁራጽ። ጭራ ናይ ብጻይካ ሕዝ እዩ ዝበሃል። ምኽንያቱ ሓንሳብ ካብኡ እንድሕር ተፈሊኻ በቲ ጸልማት እቲ ጭሮም ኣይጠፍእ። ሰዓት ተጓዒዝና ናበይ ናበይ እዩ ትኾለል ዘይርዳእካ፣ መግቢ ምስታይ ምብላዕ ዘየለ፣ ለይትን መዓልትን 18 ሰዓት ተጓዒዝና ንባድመ ንኽንኣቱ እዩ። ቅድሚ ኣብኡ ምእታወይ እንታይ ክዕለካ ደልየስ፣ እዚ በዚ ሸሸቢት ገጽና ኢና ከድና። ካብ ሸሸቢት ከኣ፣ ዓዲ ተኽላይ ገለ ዝበሃል ኣሎ፣ ዋላኻ እዩ። ኣብቲ ዋላኻሲ ዝደኸሙ ኣብ ኣግማል፣ ኣብ ኣእዱግ እንዳተጻዕኑ እዮም ዝኸዱ ነይሮም። ሕጂ ሓንቲ ብጸይትና ሃጸይነት ትበሃል እንዳ ከቢድ ብረት ክትገጅፍ መዓት እያ ኣብ ኣድጊ ተጻዒና እንዳኸደትሲ፣ ብምሉእ እቲ ኣድጊ ተሸኺሉ። ኣብ ሻኼላ ኣትዮም። እቶም ኣእዱግሲ፣ እቶም ተኸብኪቦም ዝኸዱ ዝነበሩ ብሻኼላ ኣትዮም። እሳ ንባዕላ ኣጋራ ፍርቁ ኣትዩ ተጻዒና ከላ ኣብቲ ኣድግስ በቃ፣ እቲ ኣድጊ ብምሉእ እያ ኣትዩ። ደሓር ኣለዉ ዝበሃሉ ተጋደልቲ፣ ካብቶም ምሩጻት ተጋደልቲ ተጸዊዖም ኣውጽእዎም። ዝገበርኩም ጌርኩም ነዚኦም ኣውጺኹሞም ኣርክቡና ተባሂሎም፣ መቸም ኣውጺኦሞም ፍሒሮም። መካይን ደኣ ይሽከላ እምበር፣ የእዱግ ክሽከል መቸም ኣብ ጉዕዞ ባረንቱ እየ ኣነ ርእየ። ብፍላይ ናይዛ ብጸይቲ እዚኣ ኩሉ ሰብ እዩ ብኣኣ እንታይ ሽሙ ኢሉ ሰንቢዱ። ዋ፣ ከመይ፣ መን እዩ ኣትዩ ከውጥኦም ጥራሕ እዩ ዝብል ነይሩ እቲ ሰብ። ብዝኾነ ግን እቲ ሓቦ፣ እቲ ኒሕ፣ እቲ ስራሕ ናይ ተጋዳላይ ስለ ዝነበረ ዝገበሩ ገይሮም ኣውጺኦሞም ኣርኪቦምና። ገለ ኣባላት ካብ ናህና ከማን ኣዘዝ ዝበሃል ነይርና። ደሓር ባራ ኮማንዶ ዝኸደ ምስኦም ከይዱ፣ ካብቶም ዘውጽኡ ሓደ እዩ። ሕጂ 18 ሰዓት ተጓዒዝና፣ ከባቢ ሰዓት 3 ገጹ ኢና ንባድመ ንኣቱ። ኣብዚ ናይ ባድመ ክልተ ዓሊም ዝነበረ ሩባ፣ ኣብኡ ምስ ኣተና፣ ማይ በሉ፣ እቶም ደሓን ዝኾንኩም ማይ ኣምጽኡ፣ ሓዊ እገዱ፣ ገለ ኢሎምና። ከብቲ ከኣ ተዳልየን ነይረን ብጠያይት ንኽቕተላ። ሰበይቲ ሕጂ ካብ ባድመ ካብ ዝባን ቆርጫጫ እታ ሰበይቲ ድግድጊት እንዳዓጠቐት እንዳዘለለት ትመጽእ ኡይ እንዳበለት፣ ደቅና ጠፋእኹም፣ ጠፋእኹም፣ ጠፋእኹም ትብል። ውጩስ ሻድሻይ ርእሱ ድዩ ሻውዓይ ርእሱ ጠጠው ኢሉ ይርኢ ነይሩ ነቲ ሰራዊት፣ በቦትኡ እቲ ሰራዊት ስቕ ኢሉ መጺኡ። በቃ ደቅስ ተባሂልካስ ኣይትድቅስን ኢኻ፣ እዚ ኣብርኽ ተባሂልካስ ኣይተብርኽን ኢኻ፣ በጢኻ ትብል ብኸብድኻ። ኣብኣ እትው ምስ በልና እቲ ሰብ ኣይድቃስ ኣይገለ፣ ምኽንያቱስ እቲ ናይ ሰዓታት ድቃስ ሓሊፍዎ እቲ ሓንጎል። ኣብዚኣ እታ ሰበይቲ እንዳኣወየት ምስ መጸት ኩልኻ ተጋዳላይ ተሲእኻ ተበገስ ትበሃል። ምኽንያቱ ድሮ ሄሊኮፕተራት ንርእየን ነርና ኣብ ባድመ ክወርዳ። እምባ፣ ካብዚኣ ተበገስ ተባሂሉ፣ ካብዚኣ ንብገስ፣ ንባድመ ንመረብ ገጽና፣ ገዛ ሸሪፍ ዝበሃል ኣሎ፣ ኣብዚ ናይ መረብ ጸግዒ፣ ብኡ እቲ ዝጸበበ ተባሂሉ፣ 85 ደባይ ስለ ዝነበሩ፣ እሳቶም ኣሸገሮምን ውሕጅ ክሰግሩ፣ ብርጌድ 51 ዝበሃል እንዳ 80 ንመጀመርያ እዩ ዝወጽእ ዘሎ ካብ ተቃዋሚ ድፋዕ። ብዛዕባ ውሕጅ ዝፈልጣ ነገር የብሉን። እሳቶም ድሮ ሰጊሮም ደቂሶም። ንሕና ሕጂ እተን ኣዋልድ ብምልእኽን፣ እተን ደቂ ኣንስትዮና ስሬኽን ኣውጺኽን ኣብ መንኮብክን እሰርኦ ምስ ዕጥቅኽን ንበሃል። ሕራይ። ከምኣ ጌርና ንኣስራ፣ ክልተ ሰብ እዮም ካብቲ ቦጠለኒ ምሉእ ደስግሩ፣ ሓደ ገብረ ተካኢ፣ ሓደ ኸኣ ሽሙ ንግዜኡ ጠፊኡኒ ኣሎ፣ ተሰዊኡ እዩ ከማን እቲ ቆልዓ፣ ንፉዕ እዩ። እዚኦም ከስግሩና ጅምሩ። ምስ ሰገርና እንዳኸድና ከለና ከም ባህሪ ናይቲ ውሕጅ፣ ውሕጅ ቅድሚኡ ኣይንፈልጦን ኢና፣ ከምዚ ዓበይቲ ውሕጅ ሓፍ ኣብለካ እዩ ንላዕሊ እንዳኸድካ ከለኻ፣ ኣብ ገሊኡ ከዓ ታሕቲ እትወካ። ሽዱሽተ ሸውዓተ ተታሒዝካ ካብ ማእኸል እዩ ሒዝካ ዝኸይድ እቲ ዘስግረካ ዘሎ ሰብ። ሕጂ ብምልኡ ክስትሞታትና ውሕጅ ወስዶ። ሓደ ማንዲብል ዝበሃል ናይ 23 ዕጥቁ ኣብ መንኮቡ ነይራ፣ ንውሽጢ ምስ ኣተወት እታ ዕጥቁ ስኢንዋ፣ ወሲድዋ እቲ ውሕጅ። ናይ ገለ ብፀትና ከዓ ስረ ዝወሰደለን ከዓ ነይረን። ከምኡ ኢልና ምስ ሰገርና ሕጂ ዋ ጥራሕና ንኸውን። ድሮ እቶም 85 ደቂሶም እዮም፣ ንብረቶም ገለ መሊኦም ኣስጊሮም፣ ንሕና ኣብ ምስጋር ኢና ዘለና። ኣታ ብዘይ ክስትሞ ሰጊርና፣ ደሓን ተን ስረ ዘለክን ስረ ግበራ፣ ተን ስረ ዘይብልክን ከዓኒ ክሾ ተዓጠቓ ተባሂሉ እቲ ጉዕዞ ብኸምዚ ንቕፅሎ፣ ንዓምበሩ ገፅና ኢና ንኸይድ። ሕጂ እንታይ ሽግር ፈጢርልና መሲልካ እቲ ስረ? እቲ ኩርምቲ ናይቲ ስረ ፍሕፋሐ ፈጢርልና። ኣብዚ ናይ መራቑቕና ኹን ኣብዚ ናይ ውሽጣዊ ኣካላት ዝገደደ ቁስሊ ኮይኑ፣ ምክንያቱ ክስትሞ መከላኸሊ የብሉን። ንኸይድ ኣብዚ ጨጓሪት ድሕሪ ናይ ክልተ ቅነ ጉዕዞ ተጓዒዝናሲ ኣብቲ መጀመርያ ክንዋግኣሉ ዝቐነና ኢና መፂና። ኣብዚ ከባቢ ዓምበሩ ዝብለካ ዘለኹ ናይ ጨጓሪት ዝበሃል ቦታ። ክዳንኩም ግን እቲ ውሕጅ ኩሉ ወሲድዎ እዩ ማለት እዩ? ወይ ወሲድዎ። ምክንያቱ እንታይ ለጊሶም ምሸት ድዩ ነይሩ? ለይቲ፣ ለይቲ ናይ ሰዓት 10 ናይ ምሸት። እንታይ ሂቦምና ኣለዉ? ክሹክ፣ ክሹክ ደለዎ ክሹክ ሂቦምና። ዋላ ካብ እንዳ 85 እንዳሃቡና ነይሮም። እዚ ፎጣ ዝበሃል ክሹክ ከምኡ ሂቦምና ዓጢቕና፣ ኣብ ሰገር ዝበሃል ቦታ ኢና ኣብቲ ሩባ። ኣብኡ ምስ ኣተና ከዓኒ እንታይ የጋጥመና? በቃ መግቢ ስለ ዘየለ ዝኾነ ኣውፅልቲ ሸማጢጥኩም ተመስሑ ይበሃል። ኣውፅልቲ ከረምቲ እዩ ከም ዝብለካ፣ መዓት ቆፅሊ እዩ ስቕ ኢልካ ስልዕልዕ ኣቢልና ኣምፂና ንሰኽትቶ። ምስ ሰኽተትናዮ ተሰኽቲቱ ከሎ ተሰራዕ ተበገስ ግደፎ ይበሃል። ኣብ ናይ ነርወይ ገርወይና ከዓ እዩ ተሰኽቲቱ ዘሎ። ተበገስ ተሰራዕ ምስ ተባህለ ካብኡ ኣምፂና ማይ ዝሑል እቲኻ ኣብ ኢድና ምሃብ ኮይኑ ምስ በላዕናዮ ከ ንገሌና ኣፍና ጎምፂፅና ገለ ዓይነት ግዲ ነይርዎ ኮይኑ እቲ ቆፅሊ ሲ ልክዕ ሓምሊ ኮይኑ ተመምዩ ስለ ዘይበሰለ ማዕረ ኣፍና ዝጎምፀፀና ሰባት ነይሩ። ተበላዕናዮስ ጎምፂፅና ምስ እንታይ እዩ ኣትይዎ እንድዒ ገለ ዕረ ድዩ ነይርዎ ኣይርድኣንን። ግደፍዎ ደርብይዎ ኢልና፣ ደርብይዎ ኢሎምና እቶም ሓለፍቲ። ሓደ ሰብ ከይበልዕ ነይበልዎ፣ በቃ ደርብይዎ ከምዚ ካብ መፀ ጥራሕ ተበገሱ ተባሂልና ተበጊስና መንሱራ ንኣቱ። ኣብ መንሱራ ምስ ኣተና ማሻላህ ጀማሂር ገለመለ ክፍልታት ናይ ውድብ ፀኒሖምና ኣብኡ ደሓን ዝኾነ ቁሩብ ቀሲምና ማለት እዩ። ቁሩብ መፂና ፕሮቲን ገለ ፀኒሑ። እቲ ልዕሊ ኩሉ ዝፀንሕና ግን ባህሊ ክፍለ ሰራዊት 52 ፀኒሖምና ኣብኡ። ገለ መማቕርቲ ግድብዎም ኮይኖም ወይ በቲ ክፍለ ሰራዊት ዲዳሊ እዩ ነይሩ መራሒ ክፍለ ሰራዊትና ክስትሞታት ግዝእለን ተባሂሉ ካብቲ ዓዲ ተገዚእልና። እተን ኣዋልድ ሓደ ክስትሞ ተዋሂብና። ስረ ዘይነበረን ከማን ከምዚ ጨጓር ስረ መፂና። እቲ ቀዳድ ስሬታት ክንደርብዮ ነዚ ጥራይ ግበርኦ ኢሎምና። ዋ እሞ ከይተሰፍየ ከመይ ገርና ክንገብሮ? በዓል ኤጴ ዝበሃላ ኣላ ብርሀት ኤጴ ከመይ ገርና ክንለብሶ ደኣ እሞ ንሕና ካልእ እዚ ክንዲ ገለ ዝኸውን ገለ ይባል ኢሎምና። ከምኣ ጌርና ጉዕዞ ካብ መንሱራ ፅርግያ ፀሊም ናይ ኣቑርደት ንምብታኽ እዩ ነይሩ እቲ ዕላማ። ካብ መንሱራ ዝጎየና ፅርግያ ኣቑርደት ኢና ቆሪፅናዮ ብዘይ ዕርፍቲ ብዘብዘብ እሞ ከዓ ጨርባሕ ኣይትበል እንዳተባህለ እቲ ጉዕዞ ምስ ነዋሓና ማዕረ ማዕረ ተን ኣግማል እዩ እቲ ጉዕዞ። ኣግማል ማዕሬና ኣለና። ጓል ርጋሽ ዝብልዋ ንነዊሕ ኣብ ትሕቲ ገመል ተጓዒዛ። ሕጂ ኣብ ትሕቲ ገመል ደቂሳ ከም ዘላ ብኸመይ ኢና ንሪኣ? ዳርጋ ተዓሚትካ ኢኻ ኩላኻ ትኸይድ። ድስቲ ድያ ገለ ሒዛ ነይራ ኣብ ሕቖኣ። ተሰከመቶስ እቲ ገመል ምሽ ከም ባህሪ እግሩ ጠብ ኣቢሉ ናብ ዝኸብዱ ከምኡ ጠብ ምስ ኣበሎ ኢዱሲ ነቲ ተሰኪማቶ ዝነበረት እንታይ ሽሙ ይገብሮ ገልደዎ ኣብሎ። ድምፂ ተቋፃፀሪ ከዓ ዘሎ ፀሊም ፅርግያ በፂሕና ኢና። ካብኡ ድንዛዛ ምፅእ ኢሉ ኣታ ደቂሳ ኣባ ኢሉ ካብቲ ትሕቲ ገመል ኣውፂዋ። ንነዊሓ ከዓ ከይዳ ኣብቲ ትሕቲ ገመል ደቂሳ። ዋላ ካብኡ ምስ ኣውፅኣት ምብርባር ኣብያትና። በቃ ጓሲስዋ ንነዊሕ ሒዝዋ ጎዩ ኣሎ። እሳ ተሰዊኣ ብሕማም ምክንያት እሱ ግን ኣሎ ዝድንዛዛ ዝብለካ ዘለኹ መርዓ ክፍለ ሰራዊት ኣሎ ሕጂ። ንነዊሕ ሒዝዋ ጎዩ ስጋብ ፅርግያ ንሰግር። ፅርግያ ብሰላም ኢና ሰጊርናያ ንሰበር ዝብሎ ጎቦ ዓቢ ኣብኡ ሰጊርና። ቁሩብ እንታይ ዛሕዛሕ ኣጋጢምና መሲልካ ኣብታ ፅርግያ ምስ ሰገርና ዳርጋ እቲ ተጋዳላይ ዛሕዛሕ ኢሉ ደኺሙ ኣብቂዕና ኢና በቃ ሰጊርናዮ ኢና ዓይነት ድዩ ሒዝዎ። ኣብኣ ቁሩብ ዛሕዛሕ ኢልና ኣብቲ ሩባ ደብረ ሳህላ ዓቢ ጎቦ ምስ በፃሕና ከዓ ኣብታ ክሳድ ኣምሓርኡ ፀኒሕናና። ሕጂ ሓደ ነቲ ኣርባዕተ ክፍለ ሰራዊት ዲ ምስ ክፍልታቱን ምስ ረኣዮ ንባዕለን ጀጀን እዩ እንተን ኣምሓሩ ዝገብርኦ ነገር ኣይነበረን። እንዳ ሓደ ሓንቲ ቦጠለኒ ናህና ግን ካብ እንዳ ሓደ እንዳ 45 እንዳ ሓደ እሳ ተመሊሳ ነቲ ኣብቲ ጎቦ ዘሎ ሓይሊ ተሰናብዶ ተባሂሉ እሳ ተመሊሳ ኣብኡ ክትዋጋእ ውዒላ። ናይ ምሸት ነፈርቲ መፅአናና ዋላ ሓንቲ ዝገበርኦ ነገር የለን። ደብረ ሳህላ ሓሊፍና ዝባን ምስ ወጻእና፣ 96 ጸኒሖምና፣ ክፍለ ሰራዊት 96 ግንባሮም እዩ ነይሩ እቲ ግንባር። ገና ኣጸቢቕና መካይን ናህና ንድደኸሙ ዝጥርንፋ መካይን ናብኡ ጸኒሐን፣ በቃ ህዝባዊ ግንባር ኣሎ ማለት እዩ። ሕጂ ኣብ መዓስከራትና ኣቲና ኢልና፣ ኣቲና ከማን ተወዲኡ እዚ ኩሉ ጉዕዞ ከማን ኣየዕረፍናን ክገርመካ። ገጻት እዩ ተቐቢልና፣ ከምዚ ኢልና ናብቶም ዘረከብናዮም እንዳ 70 እዮም ተረኪቦምና ነይሮም። ኣብ ነፍሲ ወከፍ ድፋዓትና ተመሊስና፣ ከም ብሓድሽ ገጻት ሄልና ናይ ገጻት ኲናት ከኣ ኣጋጢምና ከየዕረፍና። ኣብኡስ ክገርመካ እቲ ተጋዳላይ እቲ ሕልንኡ ደይዓርብ ምዃኑ ሽዕኡ ወዲ ትኹል ሓደስቲ ደርፍታት ነይርዎ። ድምጺ ሓፋሽ እንድሕር ተወሊዓስ እንታይ ይብሉና ነይሮም? ኣጥፍእዋ፣ ኣጥፍእዋ እዩ ዝበሃል ነይሩ። እቲ መኣዝና ጸላኢ ንኸይሰምዕ ድዩ፣ ከይጠልፉና ድዮም፣ ከምኡ ዓይነት ብዙሕ ኣይትውልዕን ኢኻ። ግን ክጎብጡና ካብ ርሑቕ ጎዮም ብርኮም ሰቢርናዮም ዝብል ደርፍታት ናይ ወዲ ትኹል መጺኡ። እቲ ተጋዳላይ እቲ ጭርቃን ምስኡ ምዃኑስ ክጎብጡና ካብ ርሑቕ ጎዮም ባሮንቲ ሂብናዮም እንዳበለ እዩ እንዳደረፈ ዝጓዓዝ ነይሩ። ነቲ ድኻሙ የውጽእ ነይሩ። ሕጂ ጉዕዞ ባረንቱ ነዚ እዩ ዝመስል ነይሩ። ካብ ኩሉ ዝረሳዕክዋ እዛ 18 ሰዓት ዝተጓዓዝናላ እሞ ኸኣ ጸላም፣ እሞ ኸኣ ነጸላ ብጻይካ ወይ ዕጥቂ ብጻይካ ሕዝ ብድሕሪኡ ልገብ፣ ልገብ፣ ልገብ እንዳተባህለ ዝኽየዶ ዝነበረ ኣኽር ምስ ደኸማ ጓል ፖሊስን ኣብርሀት ኤብጠንሲ ኣብሩኽ ኢለን ኣመሓላሊፈን። ኣብሩኽ ምስ ተባህለ ደብሩኽ ተጋዳላይ የለን ክገርመካ፣ ብኸብድኻ ኢኻ በጥ ትብል። ዓጢቕካ ስለ ዘለኻ ኣብኣ ከለኻ እታ ንእሽተይ ተብሩኻስ በጥ ኢኻ ትብል ምስቲ ድኻም ዝነበረ። ሕጂ ተቖሪጽና። ተረኣኻ ሓለፍቲ ንድሕሪት ንቕድሚት ተበሉ ተቖሪጹ። በቃ ተደዋዊሎም ከምዚ ኢሉ ቆሪጹ ኣሎ የለናን። ንዕኦም ንኽነርክብ ምስቲ ድኻምና ዝሓደረና ዘብዘብ ምሉእ ለይቲ ዘብዘብ ክንብል ሓዲርና ቆሪጽና። ኣሰር እንዳረኣኻ ብላምፓዲና በታ ሰን ዝገበራ ደሓር መን እዩ እዚኣ ዝገበራ ምስ ተባህለ፣ ዋእ ንሕና ኢና ከምዚ መሲልና ኢለን ክልቲኤን ናብኣ ጠጠው ኢልና ከለና፣ በቃ ንሕና ኢና፣ ንሕና ደኣ ኣብሩኽ ኢልና ኢለን። እሰን ግን ደኺመን ኣኽር ምስ በጽሐን እየን ነታ መልእኽቲ ኣመሓላሊፈና። ሕጂ ጉዕዞ ባረንቱ ነዚ እዩ ዝመስል ነይሩ። ኣነ ልዕሊ ኩሉ ነዞም ንኣሽቱ ዕሸላት ጉጅለ ባህሊ ዝጠፍኡና ክጥቀሱ ምደለኹ። ብፍሉይ ግን እቲ ኣሰዋውኣ ናይዞም ብጾት እዚኦም እንተዝጠቕሶ ጽቡቕ እዩ ነይሩ። ካልእ እንታይ ክብለካ ደልየ፣ ዛሕዛሕ ኢሎም ዝተረፉ ብጾትና ነይሮም እዮም። ሓደ መፍለስ ዝብልዎሲ ጠፊኡ፣ ጠፊኡ፣ መራሕ መስርዒ መፍለስ ጠፊኡ ተባሂሉስ ድሕሪ ክንደይ ኣርኪብና ማለት እዩ። መጺኡ ድፋዕ ገጻት ወዲእናዮ ጸኒሕናዮ፣ ካልኣይ ገጽ፣ ቀዳማይ ገጽ ተረባሪብናስ ድፋዕና ኣዝሊቕና ኣብ ካልእ ቀይርና ጸኒሕናዮ። መጺኡ ተባሂሉ ነፍሲ ወከፍ ሓይሊ በጺሕዎን ክሕምብስ ክብል ኣብታ ናይ እምባህራ ተሰዊኡ። ኣብ ዓቢ ቀላይ ነይሩ እዚ ናይ እምባህራ፣ ኣብኡ ተሰዊኡ። ሕጂ እቲ ሽግርሲ ምስ ተጋዳላይ ናይ ባረንቱ፣ ምዝላቕ ባረንቱ ከቢድ እዩ ነይሩ። እቲ ኲናት ከቢድ፣ እቲ ምዝላቕ ከቢድ። ሳላ ሓቦ ኒሕን ናይቲ ተጋዳላይና ግን ኩሉ ተሰጊሩ እዩ እብለካ። ቃላት ዶ ትስእን ኢኻ ወደይ? በሎ ኣነሲ ነዚ መስተንክር ዝሰርሕ ዘሎ ህዝባዊ ሰራዊት ቃላት ስኢነሉ። ከመይሲ ንሱ ክጭልግም፣ እንዳ ደርጋት ክምልጠጡ፣ ድሙን ኣንጭዋን፣ ድዃን ጎባይን፣ ተጻዋታይን ኩዕሶን ኮይና ኣላ ሜዳ። ኣብ ዘይመሬትካ ክሕምብጥ እዩ ዘሎ እዩ። ሄ፣ እቲ ወዲ መሬትከ? በሉ፣ ሳሕል ዓባይ መቓብር ጸላኢ ከም ምዃና እፈልጥ እየ። ንሳቶም እውን ተነጊርዎም እዩ። ግን ግራዝማች ጌጡ እናፈለጡ ካብ ኣራጠጡ፣ እግሮም፣ ኢዶም፣ ክሳዶም ይቑመጡ። ዝኸበርኩምን ዝኸበርክንን ሰማዕትና፣ ብተኸታታሊ ከነቕርበልኩም ዝወራሕና ኣብ ፍሉይ ቅያታትን ፍጻሜታትን ናይ ውግእ ባረንቱ ዝድህስስ ትሕዝቶና ፈጺምናዮ ኣለና። ይኹን እምበር፣ ገለ ኣብቲ ኲናት ከሎ ትብልዎን ባዕልኻትኩም ዝወዓልኩሞን ፍጻሜን ተዘክሮን እንተሎ፣ ኣብ ናይ ስራሕ ሰዓታት ብቁጽሪ ቴሌፎን 12 04 26 ብምድዋል ሓበሬታኹም ከተፍስሱ ከም እትኽእሉ እናዘኻኸርና፣ ዝመጽእ ሰሙን ድማ ብቐጥታ ናይ ቴሌፎን ዕድል ብምሃብ፣ ኣብዚ ክቐርብ ዝወርሐ ትሕዝቶ ከብሒ ታሪኽ ዘለኩም ርእይቶ ከተካፍሉ ብእዋኑ ንሕብር። ንሎሚ ኣብዚ ክኣኽለና እዩ። ሰላም ቅነ። ኣይበልናንዶ፣ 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 ኣይበልናንዶ።